ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 22 ሓምለ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ፈጻሚት ቦርድ ሃማደኤ ገምጋም ቀዳማይ መንፈቕ ብምክያድ ኣብ መደባት ካልኣይ መንፈቕ ዘትያ። ሃማመተኤ ጨንፈር ዞባ ሰሜናዊ ቀይሕ ባሕሪ ኣብ ተምሃሮ ኣተኪሩ ዘካየዶ ንጥፈታት ብእወታ ተገምጊሙ። ኣብ ከተማ ኸረን ን130 ሰራሕተኛታት ትካላትን ማሕበራትን ስልጠና ቋንቋ ምልክት ተዋሂቡ። ልዕሊ 40 ሃገራት ናብ ውድብ ብሪክስ ንምጽንባር ተገዳስነት ኣሕዲረን ምህላወን ተገሊጹ። ፖላንድ ኣብ ዶባት ቤላሩስ ተካይዶ ንዘላ ጽዑቕ ወተሃደራዊ ንጥፈታት ሓያል መልሰ ግብሪ ከም እትህበሉ ሩስያ ኣጠንቂቓ። ሰሜን ኮርያ ናብ ሎሚ 22 ሓምለ ኣብ ዘውግሐ ለይቲ ተወሳኺ ፈተነ ክሩዝ ሚሳይል ኣካይዳ። ዝርዝር ዜና። ፈጻሚት ቦርድ ሃገራዊ ማሕበር ደቂ ኣንስትዮ ኤርትራ ብ20ን 21 ሓምለ ኣብ ኣስመራ ኣብ ዘካየደቶ ኣኼባ ገምጋም ቀዳማይ መንፈቕ ብምክያድ ኣብ መደባት ካልኣይ መንፈቕ ዘትያ። ፕሬዚደንት ሃማደኤ ወይዘሮ ተኻ ተስፋሚካኤል ኣብ ዘስማዓቶ ቃል፣ ፖለቲካዊ ንቕሓት ደቂ ኣንስትዮ ክብ ንምባል ዝካየድ ጻዕርታት ንምድንፋዕ ኣባላት ማሕበር ኣብ ትግባረ ዝወጽእ መደባት ኣበርቲዐን ክሰርሓ ጸዊዓ። ሓለፍቲ ሽዱሽቲኤን ዞባታትን ሓለፍቲ ክፍልታት ማሕበርን ኣብ ዘቕረብዎ ጸብጻባት፣ ኣብ ምኹስኳስን ምዕቃብን ክብርታት ምውዳብ ደቂ ኣንስትዮ ብዓይነትን ብብዝሕን፣ ምብራኽ ተራ ደቂ ኣንስትዮ ኣብ ቁጠባ፣ ምምዕባል ሞያ ዓቕምታት፣ ከምኡውን ብራኸ ንቕሓትን ምውጋድ ጎዳእቲ ልምድታትን ኣተባባዒ ስራሕ ከም ዝተዓመ ገሊጻ። ተሳተፍቲ ድሕሪ ዘካየድኦ ዓሚቕ ገምጋም፣ ኣብ ካልኣይ መንፈቕ መደባት ምብራኽ ንቕሓትን ምውዳብ ዓይነታውን ጸላውን ንምግባሩ ክስራሕ፣ ዘይተተግበሩ መደባት ኣብ ምትግባር ብውህደት ክስራሕ ኣብ ሓበራዊ መረዳእታ በጺሐን። ኣብ መወዳእታ፣ ኣዕጋብን ጸላውን ዜናዊ መደባት ምድላውን ምፍናውን፣ ከምኡውን ሃማደኤ ንዘካየዶ መደባትን ንጥፈታትን ብዝበለጸ ምስ ህዝቢ ንምልላይ ወርሓዊ መደባት ክተኣታቶ ዝብል ካብ ናይ መጻኢ መደባት ምዃኑ ተገሊጹ። ሃማመተኤ ጨንፈር ዞባ ሰሜናዊ ቀይሕ ባሕሪ ውዳቤታቱ ኣብ ተምሃሮ ንምስፋሕ ዝተተግበሮ መደባት ኣተባባዒ ውጽኢት ከም ዝተረኽቦ ብ19 ሓምለ ኣብ ከተማ ባጽዕ ኣብ ዘካየዶ መንፈቓዊ ገምጋም ተገሊጹ። ሓለፍቲ ንኡስ ዞባታት ኣብ ቀዳማይ መንፈቕ ዝተተግበረ መደባት ብመንጽር ዝነበረ ውጥን ኣብ ዘቕረብዎ ጸብጻባት ዝተራእዩ ብልጫታትን ድኻማትን ገሊጾም። ሓላፊ ፖለቲካን ውዳበን መንእሰይ ተኽለ ዘርአ ኣብ ዘስምዖ ቃል፣ ኣብ መብዛሕትኡ ንኡስ ዞባታት ኣብ ተምሃሮ ኣተኲሩ ዝተዓመ ናይ ምውዳብ ስርዓት ኣተባባዒ ምንባሩ ብምጥቃስ፣ ኣብ ዝቐርብ ጸብጻብ ዕቱብነት ክህሉ ተላብዩ። ሓላፊ ፖለቲካዊ ጉዳያት ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ኣሕመድ ጃዕፈር ብግዲኡ፣ ሃማመተኤ ወለንታውነት ናይ ምትብባዕ መርገጺኡ ዓቂቡ ክኸይድ ኣገዳሲ ከም ዝኾነ ብምግላጽ፣ ጨንፈር ሃማመተኤ ውዳቤታቱ ኣብ ርሑቕ ከባቢታት ንኡስ ዞባታት ቅሮራን ኣዶብሓን ብምስፋሕ ንዘሰላስሎ ዘሎ ንጥፈታት ሞጊሱ። ኣብ መወዳእታ፣ ኣቦ ወንበር ሃማመተኤ ኣቶ ሳላሕ ኣሕመዲን፣ ሰሜናዊ ቀይሕ ባሕሪ ናይ ባህሪ፣ መጓዓዝያ፣ መራኸቢታትን ካልእን ጸገማት ዘለዎ እኳ እንተኾነ፣ ምስዚ ኩሉ ጸገማት ዳርጋ ኩለን ንኡስ ዞባታት ውዳቤታተን እናስፍሓ ምምጽአን ብምምስጋን፣ ብዝለዓለ ክድፍኣሉ ጸዊዑ። እዚ ከምዚ ኢሉ እንከሎ፣ ንሓለፍቲ ሃማመተኤ ኣብ ንኡስ ዞባታት ኣብ ምሕደራ ቤት ጽሕፈትን ሓፈሻዊ ስትራቴጂያዊ ውጥን ማሕበርን ዘተኮረ ስልጠና ከም ዝተዋህበ ወኪል ኤሪና ሓቢሩ። መደበር ፈልሲ ንኡስ ዞባ ናቕፋ ዝተፈላለየ ፈልስታት ብምድላው ኣብ ምድንፋዕ መደባት ምግራብ ዓብዪ ኣበርክቶ ትገብር ከም ዘላ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ገሊጹ። ኣቶ ተስፋኣለም ዘውደ ኣብታ መደበር ኣብ ምርጋእ መሬት ዓብዪ ተራ ዘለዎ ከምኡ እውን ምስ መሬትን ክሊማን ናይቲ ከባቢ ዝሰማማዕ ፈልስታት ብምድላው ንኣብያተ ትምህርትን እምነትን ከምኡ እውን ንትካላት መንግስቲ፣ ውልቀ ሰባትን ምምሕዳራት ከባብን ከም ዝዕድሉ ገሊጹ። ኣቶ ተስፋኣለም ኣስዒቡ፣ ኣብ ናቕፋ ብዝተተኽለ ፈልስታት ናብ ሓምላይ ዝተቐየረ ከባቢታት ውጽኢት ናይታ መደበር ፈልሲ ከም ዝኾነ ብምጥቃስ፣ ኣብዚ ዓመት እዚ ልዕሊ 92 ሽሕ ፈልስታት ተዳልዩ ከም ዘሎ ኣረዲኡ። እታ ኣብ ገማግም ሩባ ሞዖ ዝተደኮነት መደበር ፈልሲ ሃብታም ትሕተ ባይታዊ ማይ ስለ እትውንን፣ ብብዝሕን ዓይነትን ዘለዎ ፈልስታት ንኸተፍልስ ዘለዋ ሕጽረታት ክፍታሕ ኣዘኻኺሩ። ኣብ ከተማ ኸረን ንኣርባዕተ ኣዋርሕ ብቋንቋ ምልክት ክስልጥኑ ዝጸንሑ 130 ሰራሕተኛታት ትካላትን ማሕበራትን ብ17 ሓምለ ተመሪቖም። ኣብቲ ኣጋጣሚ ሓላፊ ጨንፈር ሃገራዊ ማሕበር ጽሙማን ዞባ ዓንሰባ መምህር ደጀን ዘርእጋብር ንኣገዳስነት ቋንቋ ምልክት ኣብ ምቅላል ጸገማት ጽሙማንን ምውሃዶም ኣብ ሕብረተሰብን ብምጥቃስ፣ እቲ ስልጠና መቐጸልታ ናይቲ በብኸባቢኡ ክወሃብ ዝጸንሐ ተመሳሳሊ ስልጠናታት ከም ዝኾነ ሓቢሩ። ሓላፊ ቤት ጽሕፈት ሃይማኖታዊ ጉዳያት ዞባ ዓንሰባ ኣቶ ኣሕመድ ዓሊ ሰዓድ ብግዲኡ፣ እቲ ስልጠና ኣዝዩ ኣገዳሲ ስለ ዝኾነ፣ ሰልጠንቲ ንጽሙማን ወገናት ኣብ ምሕጋዝ ትጉሃት ክኾኑ ተላብዩ። ሓላፊ ሃገራዊ ማሕበር ጽሙማን ኤርትራ ኣቶ ወልደሚካኤል ስእለ ድማ፣ ዜጋታት ቋንቋ ምልክት ንክመሃሩ ንዘርእይዎ ዘለዉ ተገዳስነትን ተበግሶን ሞጊሱ። ጨንፈር ሃገራዊ ማሕበር ጽሙማን ዞባ ዓንሰባ ክሳብ ሕጂ ኣብ ትሽዓተ እብረ 450 ዜጋታት ብቋንቋ ምልክት ኣሰልጢኑ ኣሎ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ልዕሊ 40 ሃገራት ናብቲ ንህዝባዊት ሪፓብሊክ ቻይና፣ ሩስያ፣ ህንዲ፣ ብራዚልን ደቡብ ኣፍሪቃን ዝሓቁፍ ውድብ ብሪክስ ንምጽንባር ተገዳስነት ኣሕዲረን ምህላወን ጸብጻባት ሓቢሮም። ልዕሊ 20 ካብተን ሃገራት ድሮ ወግዓዊ ሕቶ ኣቕሪበን ከም ዘለዋ እቶም ጸብጻባት ወሲኾም ገሊጾም። ምጽንባር እተን ሃገራት ንቁጠባውን ፖለቲካውን ጽልዋ ናይቲ ካብ ዝምስረት 14 ዓመቱ ኣቑጺሩ ዘሎ ውድብ ዘተርንዕ ምዃኑ ክኢላታት ይጠቕሱ። ኣብ 2009 ብወግዒ ዝተመስረተ ውድብ ብሪክስ 23 ሚእታዊት ጃምላ ዓለማዊ ቁጠባዊ እቶትን ልዕሊ 40 ሚእታዊት ብዝሒ ህዝቢ ዓለምን ይሓቁፍ። ፖላንድ ኣብ ዶባት ቤላሩስ ተካይዶ ዘላ ጽዑቕ ወተሃደራዊ ንጥፈታት ሓያል መልሲ ግብሪ ከም እትህበሉ ሩስያ ኣጠንቂቓ። ነቲ ምንቅስቓስ ካብ ወራር ፈልዩ ከም ዘይርእዮ ዝጠቐሰ ፕሬዚደንት ቭላድሚር ፑቲን፣ ሃገሩ ኢዳ ኣጣሚራ ከም ዘይትዕዘቦ ትማሊ 21 ሓምለ ኣነጺሩ። ምስ ቤላሩስን ሩስያን ብቐረባ እትዳወብ ፖላንድ፣ ኣብ መሬታ ገዚፍ ሰራዊት ኪዳን ሰሜን ኣትላንቲክ ኔቶ ኣስፊራ ብምህላዋ፣ ቀንዲ ጸጥታዊ ስግኣት ምዃና እዩ መንግስቲ ሩስያ ክገልጽ ጸኒሑ። ፖላንድ ጥራይ ዘይኮነት፣ ኣባላት ኔቶ ዝኾና ካልኦት ሃገራት ባልቲክ እውን ንሃገሩ ጸጥታዊ ስግኣት ምዃነን ዝገልጽ መንግስቲ ሩስያ፣ ንምንቅስቓሳተን ብዕቱብ ከም ዝከታተሎ ይሕብር። ኔቶ ከም ኣካል ናይቲ ንሩስያ ንምኽርዳን ዘካይዶ ዘሎ ንጥፈታት፣ ኣብ ጎረቤታ ንዘለዋ ሃገራት ኣባልነት ክህብ ምጽንሑ ዝፍለጥ እዩ። ሩስያ ክመጽእ ዝኽእል ስግኣት ንምምካት ዝዓለመ ኒውክሌሳዊ ኣጽዋር ኣብ መሬት ቤላሩስ ኣዋዲዳ ከም ዘላ ዝፍለጥ እዩ። ቅልውላው ሓውሲ ደሴት ኮርያ እናኸረረ ኣብ ዝኸደሉ ዘሎ እዋን፣ ሰሜን ኮርያ ናብ ሎሚ 22 ሓምለ ኣብ ዘውግሐ ለይቲ ተወሳኺ ፈተነ ክሩዝ ሚሳይል ኣካይዳ። እዚ ኣብ ምዕራባዊ ክፋል ሓውሲ ደሴት ኮርያ ዝተኻየደ ፈተነ፣ መቐጸልታ ናይቲ ሰሜን ኮርያ ንሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ከተርእዮ ዝጸንሐት ተቓውሞ ምዃኑ ይግለጽ። ሰሜን ኮርያ ብ20 ሓምለ እውን ተመሳሳሊ ፈተነታት ኣካይዳ ምንባራ ዝጠቐሱ ጸብጻባት፣ እዚ ተደጋጋሚ ፈተነታት ዘሻቐሎ መንግስቲ ደቡብ ኮርያ ወተሃደራውን ጸጥታውን ንጥፈታት ሃገሩ ክሕይል ኣዚዙ ኣሎ። ኣሜሪካ ኒውክሌሳዊ ኣጽዋር ዝዋደደላ መርከብ ውግእ ናብ ሓውሲ ደሴት ኮርያ ድሕሪ ምልኣኻ፣ ሰሜን ኮርያ ፈተነታት ኣጽዋር ክብ ከም ዘበለቶ ናይ ቀረባ ተዓዘብቲ ይጠቕሱ። ካብ 1990ታት ፈኸም ክብል ዝጸንሐ ቅልውላው ሓውሲ ደሴት ኮርያ፣ ብሰንኪ ምትእትታው ኣሜሪካ ናብ ወተሃደራዊ ረጽሚ ከይዓርግ ወተሃደራውያን ክኢላታት ስግኣቶም ይገልጹ ኣለዉ። ኣሜሪካን ኣውስትራልያን ኣቐዲመን ካብ ዘካየድኦ ዝዓበየ ምዃኑ ዝተገልጸ ሓባራዊ ወተሃደራዊ ልምምድ ካብ ሎሚ 22 ሓምለ ጀሚረን። ኣብዚ ክሳዕ 4 ነሓሰ ዝቕጽል ልምምድ ካብ ክልቲአን ሃገራት ልዕሊ 30,000 ሰራዊት ከምኡውን ቁጽሩ ዘይተገልጸ ሰራዊት 11 ሃገራት ከም ዝጽንበሮ ሚኒስትርታት ምክልኻል ኣሜሪካን ኣውስትራልያን ገሊጾም። እቲ ልምምድ ብቐንዱ ህዝባዊት ሪፓብሊክ ቻይና ኣብ ዞባ ኢንዶ ፓሲፊክ ንእተካይዶ ዘላ ምንቅስቓስ ንምብዳህ ንዘሎ ቅሩብነት መሻርኽቲ ሃገራት ንምንጽብራቕ ዝዓለመ ምዃኑ እዮም ሰብ መዚ ሰራዊት ክልቲአን ሃገራት ዝገልጹ ዘለዉ። በዚ መሰረት፣ እቲ ካብ 2005 ጀሚሩ ኣብ ክልተ ዓመት ሓንሳብ ዝካየድ ዘሎ ልምምድ ብቐንዱ ናብ ቻይና ዘነጻጸረ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ቻይና ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ምዕባሊኣን ብልጽግናኣን ንምድራትን ረብሓታታ ንምቑጻይን ኣብ ዞባ ኢንዶ ፓሲፊክ ንዝወስዶ ስጉምቲ ብትሪ ክትኩንኖ ጸኒሓ እያ። ሩስያ ብ21 ሓምለ ኣብ ጸሊም ባሕሪ ልምምድ ሓይሊ ባሕሪ ከም ዘካየደት ኣፍሊጣ። እቲ ብቐጥታዊ ተኹሲ ዝተሰነየ ልምምድ ኣብቲ ንምንቅስቓስ መራኽብ ዝተኸልከለ ክፋል ጸሊም ባሕሪ ከም ዝተኻየደ ሚኒስትሪ ምክልኻል ሩስያ ነጺሩ። ኣብ ጸሊም ባሕሪ ናብ ዝርከባ ወደባት ዩክሬን ዝጓዓዛ መራኽብ ከም ጸጥታዊ ስግኣት ብምጥማት ኣብ ልዕሊአን መጥቃዕቲ ከም ዘካይድ መንግስቲ ሩስያ ምጥንቃቑ ይዝከር። መንግስቲ ሩስያ ኣብ ጸሊም ባሕሪ ዝግበር ምትእትታው ኣሜሪካን ኪዳን ሰሜን ኣትላንቲክ ኔቶን ከብቅዕ ብተደጋጋሚ ክጽውዕ ምጽንሑ ይፍለጥ። ኣብ ግሪክ ኣብ ወሰናስን ከተማ ኣቴንስ ተኸሲቱ ዘሎ ባርዕ መሮር ብ21 ሓምለ ንሓሙሻይ ተኸታታሊ መዓልቱ ካብ ቁጽጽር ወጻኢ ብምዃን ናብ ሰፊሕ ከባቢታት ብምልሓሙ ዘውርዶ ክሳራታት ከም ዝዛየደ ተቓሊሑ። ኣብ ዝተፈላለየ ከባቢታት ኣቴንስ ተኸሲቱ ዘሎ ሰለስተ ሓደጋታት ባርዕ መሮር ኣብ ኣባይቲ፣ ትካላት ማሕበራዊ ኣገልግሎትን ካልእ ትሕተ ቅርጽን ዕንወት ከም ዘውረደ ጸብጻባት ሲቪላዊ ድሕነት ኣነጺሮም። ምዕራባዊ ኣቴንስ በቲ ባርዕ ብኸቢድ ብኣሉታ ተጸልዩ ዘሎ ምዃኑ ተሓቢሩ። እቲ ከባቢ ብማዕበላዊ ዋዒ ተጠቒዑ ከም ዘሎ ዘነጽሩ ጸብጻባት፣ ነቲ ባርዕ ኣብ ትሕቲ ቁጽጽር ንምውዓል ንዝካየድ ስርሓት ኣጸንኪርዎ ከም ዘሎ ኣፍሊጦም። እቲ ባርዕ መሮር ህዝቢ ብዝሒ ናብ ዝነብረሉ ከምኡውን ናብ ትካል መጻረዪ ነዳዲ ገጹ ብምልሓሙ ከቢድ ስግኣት ከም ዝፈጠረ ድማ ተቓሊሑ። ኣብ ግሪክ፣ ምብራቓዊ ስጳኛን ደቡባዊ ኢጣልያን ልዕሊ 45 ዲግሪ ሴንቲግሬድ ሙቐት ተኸሲቱ ከም ዘሎ ዝጠቕሱ ጸብጻባት፣ እዚ ኣብተን ሃገራት ሓደጋታት ባርዕ መሮር ከየስዕብ ስግኣት ፈጢሩ ኣሎ። ዝኸበርኩም ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፈጻሚት ቦርድ ሃማደአ ገምጋም ቀዳማይ መንፈቕ ብምክያድ ኣብ መደባት ካልኣይ መንፈቕ ዘትያ። ሃማመተአ ጨንፈር ዞባ ሰሜናዊ ቀይሕ ባሕሪ ኣብ ተምሃሮ ኣተኲሩ ዘካየዶ ንጥፈታት ብእወታ ተገምጊሙ። ኣብ ከተማ ኸረን ን130 ሰራሕተኛታት ትካላትን ማሕበራትን ስልጠና ቋንቋ ምልክት ተዋሂቡ። ልዕሊ 40 ሃገራት ናብ ውድብ ብሪክስ ንምጽንባር ተገዳስነት ኣሕዲረን ምህላወን ተገሊጹ። ፖላንድ ኣብ ዶባት ቤላሩስ ተካይዶ ንዘላ ጽዑቕ ወተሃደራዊ ንጥፈታት ሓያል መልሲ ግብሪ ከም እትህበሉ ሩስያ ኣጠንቂቓ። ሰሜን ኮርያ ናብ ሎም 22 ሓምለ ኣብ ዘውግሐ ለይቲ ተወሳኺ ፈተነ ክሩዝ ሚሳይል ኣካይዳ። ንሎሚ ቀዳም 22 ሓምለ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተፈጺሙ። ብሩኽ መዓልቲ።